ኣብ ሃገረ ኔዘርላንድ ፖሊስ ኣብ ድሮ ሓድሽ ዓመት ብርችት ምስተሃርሙን ተራይ ዘይፈለጥ ሓደጋ ከም ዘጋጠሞም ሰብ መዚ ገሊጾም ኣብ ኣምስተርዳም ዝርከብ መበል 19 ክፍለ ዘመን ቤተ ክርስቲያን ኣብ ናይ መጀመርታ ሰዓታት ሓድሽ ዓመት ብሓዊ ክቃጸል እንከሎ ጠንቂ ናይ ትባራ ሓዊ ገና ኣይተፈልጠን ኣሎ። እቲ ኣብታ ከተማ ዝርከብ ናብ ዝዓበየ ፓርክ ቮልደን ፓርክ ዝጥምት ቮልደር ከሪክ ኣብ 1972 ካብ ዝህነጻ ሒዙ መስሕብ በጻሕቲ ኮይኑ ይጸኒሑ። ኣብ ካልእ ቦታታት እቲ ሃገር እውን ሓደ ወዲ 17 ዓመት ህፃንን ወዲ 38 ዓመት ሰብኣይን ንጽምብል ሓድሽ ዓመት ብዝተተኮሰ ርችት ህይወቶም ስኢኖም ኣለዎ። ኣብ ጀርመን ከተማ ቤሊፌልድ ብወገኑ ፖሊስ እቲ ከባቢ ክልተ ደቂ 18 ዓመት ቆልዑ ኣብ ገዛ ዝተሰርሑ ርችት ድሕሪ ምቀጻሎም ከም ዝሞቱ ሓቢሩሎ። ሓላፊት ማሕበር ፖሊስ ሆላንድ ናይን ኩማን ብወገና ኣብ ኣምስተርዳም ኣብ ስራሕ ኣብ ዝነበረትሉ ሰዓታት ብርችትን ካልእ ንታውጉን ከም ዝተሃርመት ገሊጻ። መጠነቲ ኣብ ልዕሊ ኣባላት ፖሊስ ዘጋጠመ ዓመፅ ከዓ ተራእዩ ዘይፈልጥ ኢላቶላ። ኣብ መላእቲ ሃገር ኣብ ልዕሊ ፖሊስን መጥፋእቲ ሓውን መጥቃዕቲ ከም ዝተፈጸመ ጸብጸባት ብሰፊሑ ዘርጊሖም ኣለዎ። ኣብ ደቡባዊት ከተማ ብሬዳውን ናይ ነዳዲ ቦምባ ናብ ፖሊስ ከም ዝተደርበየ ተገሊጹ። ኣብ ሮተርዳም ዝርከብ ሆስፒታል ዓይነታ ከተማ ድማ 10 ትሕቲ ዕድመ ቆልዑ ዝርከብዎም 14 ሕሙማት ብመጉዳእቲ ዓይኒ ከም ዝሓከመ ገሊጹሎ። ክልተ መጥባሕቲ ተገይሩሎም። መብዛሕትኡ ካብዚ መጉዳእታት ድማ ብርችት ዘጋጠመ ምዃኑ እውን እቲ ሕክምና ገሊጹሎ። ኣብ ናይ መኸነ ትበሃል ከተማ ድማ ወዲ 17 ዓመት ቆልዓ ኣብ ለስሜሪ ትበሃል ካልእ ከተማ ድማ ወዲ 38 ዓመት ወዲ ብሓደጋ ርችት ህይወቶም ከም ዝሰኣኑ ማዕከና ዜና ተኸባቢ ሓቢረን ኣለዋ። ኣብ ኣምስተርዳም እቲ 50 ሜትሮ ቁመት ዘለዎ ሓጹር ታሪኻዊ ቤተ ክርስቲያን ቮልደር ከሪክ ፈሪስ እዩ። ሰብ መዝቲ ናሕሲ ኣዝዩ ከም ዝተሃሰየ እኳ እንተገለጹ መዋቕር እቲ ቤተ ክርስቲያን ግን ከይተበላሸወ ክቕጽል ትጽቢት ይግበር ኢሎም። ከም ዝፍለጥ ኣብ ሆላንድ ካብ 2026 ጀሚሩ እገዳ ዘይወግዓዊ ርችት ኣብ ግብሪ ክውዕል እዩ። ኣብ ድሕሪ ሓድሽ ዓመት ነበርቲ እቲ ሃገር ብሚልዮናት ዝግመት ንርችት ዘውፅኡ ኮይኖም ሎሚ ዓመት እውን ክብረ ወሰን ብዝሓዘ መልክዕ ንርችት ጥራይ 120 ሚልዮን ዩሮ ከም ዘውፅኡ ጸብጸባት ሓቢሮም ኣለዉ። ሰበስልጣን ኢትዮጵያ ብዛዕባ ኣፍደገ ባሕሪ ብተደጋጋሚ መግለጺታት ይህቡን ኣፍደገ ባሕሪ ናይ ህላወ ጉዳይ ይብሉ ኣብ ዘለውሉ እዋን ሕጂ እውን ሚኒስትር ጉዳያት ደቂ ኣንስትዮን ሰብኣዊ ዕዮን ኢትዮጵያ ዝኾነት ሙና ኣሕመድ ኢትዮጵያ ኣፍደገ ባሕሪ ናይ ምርካብ መሰላ ናይ ህላወ ጉዳዩ ክትብል እንከላ መንእሰያት እቲ ሃገር ድማ እቲ ሃገር ሃገራዊ ረብሓታታ ንኽሕሎ ልዑል ኣስተዋጽኦ ክጻወቱ ኣለዎም ክትብል ተዛሪባ። ንሳ ንሃገራዊ ናይ መንእሰያት ፎረም ኣብ ዘስማዓቶ መደረ መንእሰያት ኢትዮጵያ ኣፍደገ ባሕሪ ንኽህልዋ ዝህልዎም ተራ ልዑል እዩ ክትብል እንከላ ኣብዚ እዋን ከዓ ኢትዮጵያ ኣፍደገ ባሕሪ ናብ እትረኽበሉ ወሳኒ ምዕራፍ ናይ ታሪኽ ኣበፂሓ ዘላ ክትብል ተዛሪባ። ንሳ መደረ ቀጺላ ቀይሕ ባሕሪ ብዙሕ ዕድላት እዩ ዘመጽእ ልዑል ንግዲ ቆጠባ ናይ ስራሕ ዕድላት ከምኡ ድማ ናይ ኢንዱስትሪን ቴክኖሎጂን ዕድላት ይፈጥር እዩ። ብጀካ ዝውን ኢትዮጵያ ኣፍደገ ባሕሪ ምዝህልዋ ናይ ወጻኢ ርክባታት ይድልድል ህዝቢ ምስ ህዝቢ ዘሎ ርክባት ይሕይል ዞባውን ኣህጉራውን ምትሕባራት ድማ ይዓቢ ብምባል ኣፍደገ ባሕሪ ንኢትዮጵያ ናይ ህላወ ጉዳዩ ክትብል ያገሊጻቶ። እታ ሚኒስትር ቀጺላ ብተወሳኺ እቲ ንሳ ትመርሖ ሚኒስትሪ ጉዳይ ኣፍደገ ባሕሪ ናይ ህላወ ጉዳይ ገይሩ ከም ዝርእዮን እቲ ሃገር ኣፍደገ ባሕሪ ንምርካብ ከዓ ብተወፋይነት ይሰርሕ ምህላውን እውን ሓቢራላ። ኣብቲ ዋዕላ ናይ መንእሰያት ኢትዮጵያ ፌደሬሽን ፕሬዝደንት ዝኾነ ተርቀን ዓብዱ ጀባር ብወገኑ ጉዳይ ኣፍደገ ባሕሪ ንናይ ኢትዮጵያ መንእሰያት ኣገዳሲ ኣጀንዳ ኢሉ ክገልጾ እንከሎ ነዚ ኣፍደገ ባሕሪ ናይ ምርካብ ድሌት ድማ ክውን ንምግባሩ ነቲ ኣስታት 70% ካብ ህዝቢ ኢትዮጵያ ዝሽፍን ብዝሒ መንእሰያት ናይቲ ሃገር ልዑል ግደ ንኽህልዎም ይሰርሑ ምህላዎም እዩ ገሊጹ ዘሎ። ከም ዝፍለጥ ኣብ ዝሓለፈ ቀረበ መዓልታት እውን ሚኒስትር ወጻኢ ጉዳያት ኢትዮጵያ ጊደወን ጢሞቴዎስ ንባይቶ ኢትዮጵያ ኣስሚዕዋ ኣብ ዝነበረ መደረ ጉዳይ ኣፍደገ ባሕሪ ናይ ህላወ ጉዳይ ክብል ተዛሪቡሉ ነይሩ እዩ። ፎሬን ፖሊሲ እትበሃል መጽሔት ብምኽንያት ሓድሽ ዓመት 2026 ኣብ ዓመተ 2026 ኣቓልቦ ክግበረሎም ኣለዉ እትብሎም ምትፍናናትን ጎነፅን ዝርዝር ዘርጊሓ ኣብ ዘላትሉ ግዜ እቲ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ወጥሪ ካብቶም ቀዳሞት 10 ኣብ 2026 ኣብ ቅድሚ ዝመፁ ወጥርታትን ግጭታትን ምዃኑ ገሊጻ። እታ መጽሔት ኣብቲ ጸብጻባ ኣብዚ እዋን ኣብ መንጎ ኤርትራን ኢትዮጵያን ዘሎ ወጥሪ ኣመና ገዲዱ ከም ዘሎ ማሕበረሰብ ዓለም ከዓ ብኣብ
ሱዳን ከምኡድማ ካልእ ሃገራት ዝርከብ ግጭታት ኣቓልቦ ተጠምዚዙ በምህላው ነዚ ጉዳይ ኣቓልቦ ይገብረሉ ከም ዘየለን ኩናት ከየጋጥም ከዓ ኣመና ተሰጊኡ ምህላውን ሓቢራላ በዚያ ከዓ ነቲ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ወጥሪ ኣብ 2026 ኣቓልቦ ክስሕቡ ዝኽእሉ ቀዳሞት 10 ግጭታት ኣብ ቅድሚት ሰሪዓት ተዘላ ኣብ ኤርትራ ኣብ ዝሓለፈ ወርሒ ኣብ ዞባ ጋሽባርካ ንኡስ ዞባ ሎጎ ዓንሰባ ቀራና ኹዳ ብዝተባሃለ ዓዲ ድሕሪ ዘጋጠመ ሞት ሓደ የማነ ገብረ ማርያም ዝተባሃለ መንእሰይ ኣልማማ ማእሰርቲ ደቂ ዓዲ ከም ዘጋጠመ ተገሊጹ ነዚ ጉዳይ ኣመልኪቱ ማዕከን ዜና ቢቢሲ ካብ ኣብ ወጻኢ ዝርከቡ ደቂ ተዓድን እቲ ከባብን ሓበሬታታት ኣኪቡ ብዛዕባ እቲ ዘጋጠመ ፍጻመ ዘርጊሕዎ ኣብ ዘሎ ዜና እቲ ፍጻመ ብ15 ሕዳር ከም ዘጋጠመ ወዲ 16 ዓመት መንእሰይ ያፌት ብወተሃደራት ብጥይት ድሕሪ መቕታሉ በቲ ፍጻመ ቁጥዖምን ተቃውሞምን ዘስምዑ ሓውን ቀረባ ስድራ ቤት መዋት ዝርከብዎም ልዕሊ 80 ዝኾኑ ደቂ ዓዲ በኣልማማ ከም ዝተኣስሩን ሓሽፈራይ ኣብ ዝተባሃለ ወተሃደራዊ ማዕስከር ተዳጉኖም ከም ዘለዉ ካብ ቤተሰብ ዝተረኽበ ሓበሬታ ከም ዘሎ እዛ ማዕከን ገሊጻላ ጠንቂ ናይ ተዘጋጠመ ቅትለትን ፍጻመን ድማ ምስ ምቁራጽ ገረብን ፈሓምን ዝተኣሳሰር ምዃኑ እዛ ማዕከን ረኺበ ዝበለቶ ሓበሬታ ጠቒሳ ዝገለጸት ኮይና ያፌት ፈሓም ኣፍሒሙ ናብ ሕምብርቲ ዝተባሃለ ዓዲ ክሸይጥ ምስ ብጾታ ኣብ ዝኸደሉ ዝነበረ እዋን ተታሒዙ ድሕሪኡ ናብ ዓዲ ምስ ኣተወዮም እቶም ወተሃደራት ኣብ ማእከል ዓዲ ቀቲሎም ክብል ኣብ ፈረንሳ ዝቕመጥ ኣዛርያ ዝተባሃለ ወዲ ተዓዲ ነዛ ማዕከን ሓበሬታ ከም ዝሃበ እዛ ማዕከን ገሊጻላ ብመሰረት እቲ ዝተረኽበ ሓበሬታ ከዓ ያፌት ኣቡኡ የማነ ገብረ ማርያም أسر بمخانو سدرابي تنم حجاز تمرت أقاريسو أب كمزز أمسلة فحام أفحم كمشات سرح كمز توافر وانتقاليس الله زم سكرنته وزلو أب فرنسا زم قماتو ودت عدي صدرون نفسه من حجاز لعلن تحت النابلك نبرز أنها هركود من إسيافيت بعسر تحمش تحضر أبرخاتات نيتعدى فحام أفحمو زبزح جزيت سرح ليتي يوم سرحوه ليتي زمتش فحام دوكس عينهم أبحم برتز تبهلت نشتغل تمام بس أوتا بزقو عزل زنبور آقات أمي من قد زعطوا وتهدرات حزمهم كبلي قاليتو دحر اتم زحزوهم عطوات وتهدرات نتم ادق يحديقهم كوبكيوم ناب عدك ارانا خدو كملسوهم مسفتنو اتم من اسيات هاديمهم كابو ابطقات عدت حابيهم صنيحهم كابتم وتهدرات نتم ادق كوز فتينهم زوزح تعويتهم مواتي يافيت سالساي رؤسجن كم زي تعوتن اتم كلتن اب غزهم كخدن كلو يافيت جن ادقو كوسد نبتي مزارع ادق طغابيت كريستيان دا مريم فتينو اب كمز كنت هدما بمن قبرو زي فلت توخسي اما اكل عدي كمستقات ليو ازا معكن تصبصي بازلا رئيسانا يافيت نصبحيتو كسافرق معلته كم زي تلعلن اتم دق عد دما نحلفتم محدارات كم زحبرون بدحريو تخونتات قطعه كم زلعله تገልጽ ኮይኑ ወታደራት መጽዮም ነታዓደ ከም ዝኸበብዋን ፖሊስ ድማ መጽዮም ነትሬሳ ከመርምሩን ስእልክ ወዝደን ኣብ ዝፈተኑሉ ከም ዝተኸልከሉን በዘይ ዝኾነ ምጽራይ ያፌት ከቅበር ከም ዝተገብረን እዛ ማዕከን ምንጫ ጠቂሳ ገሊጻ ዘላ بدحر زغن اتعدن تأماوتات صعبة نغراتن سلازي تقبلو كأكبن قريتا كقربن تحيم كبلن مسجمرة أكيب كأسر كمستقبرون تغاليس الله أبسومن اتفتسامن سنبت معالت دما زبز حساب أب بيت كريستيان تأكيبون كله كود 10 شعمتنا العلي دياقونات تمهار بيت كريستيانات كهناتن نخل أب تعد زنبر من إساين عبن أكيبون وسي دمم حجي أب حشفراي اللو يبهل جنز تراغت نجر يلن كبلون اتنزا معكن حبريتا ذهب زاريا يرد نزو قد يملكتو مع كان زينا بي بي سي منستر زينا إيرترا يمانا قبرو مسقل من قد إيميل كمستوكسو كقلص انكولو بوغن منستر زينا إيرترا يمانا قبرو مسقل جن قبر ملسي كم زي توهبه تحبير له نحجز تدالو الزيناتات ازينيرو بكالك سب نرغب سلام نعخم